ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ከመይ ቀኒኹም? ከመይ ኣለኹም እንዳበልና ናብ ሎም መዓልቲ መደብና ሩቅያ ሸሪዓ ዝብል እውን ሰሙናዊ መደብ ሒዝናልኩም ቀሪብና ኣለና። ከመይ ትኾኑ? ምሳና እውን ሕጂ ሸኽ ኣቡ ሓኒፋ ኣሎ። ከመይ ኣለኹም? ብፍላይ ድማኒ ምስቲ ኩነታት ናይ ዓለም ናይ ምልዋጥ ነገራት፣ ኣብ ዘለኹሞ ኤርትራውያን፣ ከምኡ ኩሉ ሰብ፣ ጽቡቅ ክህሉ ተስፋ ንገብር። ሸኽ ኣቡ ሓኒፋ ምሳና ኣሎ፣ እንሻ ኣላህ፣ መስመር ኣሎ። ሰላም ዓለይኩም ወረሕመቱላህ ወበረካቱ፣ ሸኽ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማኒ ከምቲ ኩሉ ግዜ ንብሎ፣ እቶም ክቡራት ተኸታተልትና፣ ልባዊ ሰላምታይ ከቕርበሎም እፈቱ፣ እቲ ናይ መጀመርታ። ባረከላ ፊክ ኣቡ ሓኒፋ። ሸኽ ኣቡ ሓኒፋ፣ ምናልባት፣ ንኩሎም ተኣሽሙ ክኾኖም ምእንታን ቅድሚ ሮሞዳን ዘለዎም ሕቶታት ክቕርቡ ክእሉ እዮም። ሓንቲ ሰሙን፣ ዳርጋ ክልተ ሰሙን እዩ ተሪፍና ዘሎ። ክልተ ሰሙን ኣለና። ድሕሪ ሮሞዳን ግን ምናልባት ናይ ሩቅያ ሸርዕያ፣ ወርሒ ሙሉእ ደው ስለ ነብሎ፣ ብድሕሪኡ፣ ምስ ወድአ ማለት እዩ፣ ድሕሪ ዒድ ከዓ ክንጅምር ኢና ማለት እዩ። ምናልባት እንሻ ኣላህ ብካልእ ፕሮግራም ንመጾም ንኸውን። ስለዚ ንዕም ንኽፈልጡ ኢለ እየ። ንወይ፣ ሸኽ ኣቡ ሓኒፋ፣ ሎም መዓልቲ ምስ ሮሞዳን ተኣሳሰረ ነገራት፣ ሕቶታት ኣሎ። ንኣብነት ሕጂ፣ ገለገለ ሰባት ኣብ ሮሞዳን እቲ ዝነበሮም ናይ ስሕር ጉዳይ፣ ደሓን ይኸውን፣ ገሊኦም እውን ይቕጽል፣ ማለት ሲ ደው ኣይብልን እቲ ጉዳይ። ስለዚ ሕጂ ናይ ሎሚ ኣርእስትና ምስ ሮሞዳን ተተሓዘ ኮይኑ ግን፣ ብፍላይ ድማ እዞም ስሕር ዘለዎ ወይ ሓሰት ገለ ዝሳቀዩ ብዝኾነ ነገራት፣ እንታይ እዩ ትሕዝቶ፣ እንታይ እዩ ምትእስሳር ዘለዎ? ብፍላይ ድማ እቶም ሸያጢን ወልኣጅናን ይእሰሩ ስለ ዝኾኑ ወይ ስለ ዝበሃሉ፣ መን እዩ ዝእሰር፣ መን እዩ ዘይእሰር ኣለዎ ድዩ ወይስ ኩሎም እዮም ዝእሰሩ ኣብ ሮሞዳን ብፍላይ ድማ? ስለዚ ሓደ ሰብ እንተ ደኣ ከምዚ ዓይነት ኣለዎ ኮይኑ እንታይ ክገብር ግብኦ ወይ ካብ ሕጂ ዝቕረቦ ነገራት እንታይ ኣሎ ምስ ናይ ስሕር ተተሓዘ ብፍላይ ድማ? الحمد لله والصلاة والسلام على رسول الله وعلى آله وصحبه ومن والاه. طبعا سيدنا محمد صلى الله عليه وسلم ኣብቲ ናይ ረመዳን ዘሎ ብልጫታት፣ ክጠቕሱ እንከለዉ ኢሎም፣ وتصفد فيه مردة الشياطين። ኣብ ረመዳን طبعا እቲ፣ يعني، تفتح فيه أبواب الجنان وتغلق فيه أبواب النيران፣ እቲ መዓጹ ናይ ጀና ረብል ዓለሚን ስብሓነ ወተዓላ፣ ከመይ ማለት እዩ? ስብሓንላህ፣ እዛ ነገር እዚኣ ምሽ ኣለካ፣ ወሊላሂ ልመተል ኣዕላ፣ ዒድ ክኣቱ እንከሎ፣ ዒድ ይኣትወና ኣሎ ኢለን ነተን ኣንስቲ፣ እቶም ስድራ ቤት ማለት እዩ፣ በቃ ይነጋግፍዎ ነቲ ገዛ፣ እቲ ስታራ ዘሎ፣ ኣውሪደን ይሓጽብኦ የብልኦ። እዚ ኩሉ ምድላው ናይቲ ዒድ፣ እንታይ እዩ ዝበሃል ማለት እዩ፣ እቲ ክብረት ናይቲ ዒድ ተዘኪርካ ንስኻ ገለ ነዚ ዒድ እዚ ዝመጽእ ዘሎ፣ ተዳላውነት ተርእዮ እቲ ጠባያት ገለ። ከምኡ ድማ ረመዳን ምስ ዝኣቱ ረብል ዓለሚን ስብሓነ ወተዓላ፣ ከም ብስራት ዓይነት ነቶም ዝጾሙ ዘለዉ ነዛ ጀና እዚኣ ሃሪፎም ረብል ዓለሚን ስብሓነ ወተዓላ ካብ ጀሃነም ኣድሒኑ ጀና ከእትዎም እዞም ሰባት እዚኣቶም ዘርእይዎ ቃልሲ፣ ዘርእይዎ ጻዕሪ ገለ። ከምኡ ድማ በቲ ሓደ ሸነኽ ድማ ረብል ዓለሚን ስብሓነ ወተዓላ ነዚ ነገር እዚ ኣኽቢሩ እታ ጀና ድማ በቲ ሓደ ሸነኽ ኮይና ድማ ትሻላለም፣ ትጸባበቕ፣ ተብል ገለ እቲ ደረታት ናቱ፣ እቲ ማዕጾ ናታ ከም ብሳረት ነዞም ሰባት እዚኣቶም ኩሉ ይኽፈት። እቲ ማዕጾ ናይ እንታይ ዝበሃል ናይ ጀሃነም ዘሎ ኩሉ ድማ ይዕጸው። يا باغي الخير أقبل፣ ኣንታ ኸይር ትደሊ ዘለኻ፣ ረብል ዓለሚን ስብሓን ወተዓላ ዘሐጉስ ነገራት ክትፍጽም ደሊ ዘለኻ፣ እንሀለካ በል እዚ ወርሒ እዚ ብምልኡ። ካብዚ፣ ያኒ፣ ብለካሲ ኣብዚ ዝኾነት ንእሽተይ ተግባር ትግበር ረብል ዓለሚን ስብሓን ወተዓላ እቲ ኣጅር ናታ ኣባዚሑ ዝህቦ ዝኾነ እዋን ስለ ዝኾነ ንዓ በል። ኣብዚ እዋን እዚ እንታይ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም? ከም ሓገዝ ክኾኖ ነቲ ጽዕር ዘሎ፣ ነቲ ዝጓየ ዘሎ ረብል ዓለሚን ስብሓን ወተዓላ ክሕጉስ ኢሉ፣ ረብል ዓለሚን ስብሓን ወተዓላ እቶም ክሕንኩልዎን ክዕንቅፍዎን ኩሉ ግዜ ሑኽ ዝብሉ ሸይጣውንቲ ረብል ዓለሚን ስብሓን ወተዓላ እምበኣርከስ ይኣልየሉ። እንጂ እቲ ቃልሲ ናይ መን ክኾን ኣሎ ማለት እዩ? ናቱን ናይ ነፍሱን። ኣብዚ ብዙሓት ሰባት ኣለዉ ጠጠው ዘየብልዎ ነቲ እከይ ዝኣመሰለ ጠባያት። መዓኖ እቶም ሸይጣውንቲ እኮ ተኣልዮም ዘለዉ ገለመታት ክበሃል እንከሎ፣ እዚ በቲ እከይ ጠባያቶምን በቲ እከይ ዝኾነ፣ እቲ እንታይ እዩ ዝበሃል ናቶም፣ እቲ ተፈጥሮ ናቶም፣ እዞም ሰባት እዚኣቶም ነዚ ኩሉ ሕማቕ ነገራት ቀጺሎም ዝገብርዎ ዘለዉ እምበረ ሸይጣን ስለ ዝደፋፍኦም ዘሎ ማለት ስለ ዝኾነ ኣይኮነን። ንምንታይ ማለት እቶም ዓበይቲ ሸይጣውንቲ እኮ ብዚ፣ ጠይብ፣ ተኣልዮም እዮም ዘለዉ። ረብል ዓለሚን ስብሓን ወተዓላ ርሒቕዎም፣ ረብል ዓለሚን ስብሓን ወተዓላ ኣልቂቕዎም። ንስኻን ነፍስኻን እዚ ሜዳ እዚ እንሀለካ፣ እዚ ኩሉ ጎልጎል እንሀለካ ጉየ። ጠይብ፣ ግን ሓደ ሰብ ናቱ እንታይ ዝበሃል ዝኸብዶ ሕማቕ ጠባያት ገለ ኣለዎ እንድሕር ኮይኑ፣ እዚ ሰብ እዚ ረፋዕ ኢሉ፣ ጠይብ፣ ሓንቲ ስጉምቲ ከማን እንታይ ዝበሃል ፍሕቕ ኢሉ ኣይከይድን ንቕድሚት። ፈረብል ዓለሚን ስብሓን ወተዓላ ኣብዚ እዋን እዚ ከምቲ ዝበለና ሰይድና ሙሓመድ ሰለላሁ ዐለይሂ ወሰለም፣ ቱሰፈዱ ፊሂ መረደት ሸያጢን፣ እቶም ዓበይቲ ሸይጣውንቲ፣ እቶም መራሕቲ ናይቶም ሸይጣውንቲ ዘለዉ፣ እቶም ነቐጻት ዝኾኑ እዚኣቶም ረብል ዓለሚን ስብሓን ወተዓላ ይልቀቖም። ካብ መን? ጠይብ፣ ካብ መገዲ ናይቲ ነዛ ወርሒ እዚኣ፣ ጠይብ፣ ክብለጸላ ኢሉ ተዓጢቑ ዘሎ ሰብ። እምበረ እቶም ካልኦት እኮ ሓንቲ ዝቕየር እንታይ ዝበሃል ነገር ኣብ ህይወቶም የለን፣ ኣደምሶን። ማን ኣበ ከምኣ ኢሎም ኣለዉ። እቲ ሕማቕ ዝኾነ ሰነፍ ዝኾነ ሰብ ከምኣ ኢሉ ይቕጽል። ወላ ረመዳን መጺኡ፣ ጠይብ፣ ኣይስምዖን። ለኣኑ እቲ ቆርበቱ ብጣዕሚ ተሪር ስለ ዝኾነ እዚ ነገር፣ እዚ ሰብ እዚ በቃ ኣይስምዖን ረመዳን ከም ምዃኑ። ጠይብ፣ ሓንቲ ለውጢ ከማን ኮይኑ፣ ያኒ ከም ዘሎ ኮይኑ ይስምዖን እዩ። ወልማ ሓንቲ ለውጢ ኣይርእይን እዩ ንሱ ነው። ሕጂ መን እዮም እቶም እንታይ ዝበሃል ዘብሉ፣ ያኒ ዝእሰሩ፣ እቶም ዓበይቲ ሸይጣውንቲ። ብዝያዳ ድማኒ ካብቶም ተዓጢቖም ዘለዉ ነዛ ወርሒ እዚኣ፣ ወረብል ዓለሚን ስብሓን ወተዓላ ይፈልጥ እዩ። ገና ሓደ ወዲ ሰብ ገና ኣብዛ ከይበጽሐ እንከሎ መን እዩ ተዳልዩ ዘሎ፣ መን እዩ ተዳልዩን ዘሎ፣ መን እዩ ኣብዛ ወርሒ እዚኣ ጽቡቕ ዝገብርን ዘይገብርን፣ እዚታት ረብል ዓለሚን ስብሓን ወተዓላ ገና ከይፈጠረና እንከሎ ረብል ዓለሚን ፈሊጥዎ ኣሎ። ብኸምኡ ዝኣክል እዞም ሰባት እዚኣቶም ማንም፣ ያኒ ማለት ሲ ተዓጢቖም እንድሕር ዝኣትዎ ኣለዉ እዚ ወርሒ እዚ፣ ንሰለስተ ኣርባዕተ ሓሙሽተ ወርሒ ዝኸውን ይጽበይዎ ኣለዉ እንዳለመኑ ረብል ዓለሚን ስብሓን ወተዓላ፣ እንተ ረብል ዓለሚን ካብቶም ክሳብ ረመዳን ዝጸንሑ ግበረና፣ እንተ ደኣ ኣቲና ረመዳን ድማ ካብቶም ዝበለጹ ግበረና እንዳበሉ እዚኣቶም ከብሉ እንከለዉ፣ ኸላስ ተዳልዮም ኣጽመጹ ኣለዉ። ረብል ዓለሚን ይኣልዮም ካብ መገዶም እቶም ሸይጣውንቲ። ጠይብ፣ እዞም ሸኽ ኣቡ ሓኒፋ መረደት ሸያጢን ዝበሃሉ መን እዮም እዚኦም? እንታይ እዮም? እንታይ ማለት ኩሎም ሓደ ዓይነት ይገብሮም እዩ ሰብ ነው። ሕጂ ጋኔን ወይ ሸያጢን ክበሃሉ ኩሎም ሓደ ዓይነት ይገብሮም እሞ ከመይ እዩ እቲ መረደት ሸያጢን? ብፍላይ ንሳቶም ድዮም ሕጂ ኣብዚ ናይ ስሕርን ገለን ዝዋስኡ ወይስ እቶም ካልኦት እውን እዮም? ጠብዓን ኩሉ ግዜ ንደቂ ሰብ ዝሃስዮምን ዝጎድኦምን እንታይ ኣለካ መስለካ ኣደምሶን? ጠይብ፣ ያኒ እንታይ ኣለካ መስለካ፣ ያኒ ተሽቢህ ልጋኢብ ብልሓድር፣ እቲ ክውል ዘሎ፣ ጠይብ፣ ያኒ ካብ ዓይኖም ተኸዊሉ ዘሎ እቲ ገይብ ዝኾነ፣ ያኒ እቲ ስውር ዝኾነ እቲ ምስቲ ድህሱስ ኩሉ ግዜ እዞም ሰባት እዚኣቶም ከመሳስልዎ እንከሎ፣ እዚ ዓብዪ ዓብዪ ያኒ ጌጋ እዩ። ንሓሳብ ደቂ ሰብ ማዕረ ኣብቲ ፈጣሪ፣ ጠይብ፣ ክትበጽሕ እንከለኻ፣ ምስ ደቂ ሰብ እንታይ እዩ ዝበሃል ኣመሳሲሎም የፍርድዎ ማለት እዩ ኣደምሶን። እዚ ድማ ብጌጋ እንታይ እዩ ዝበሃል ዝገብሩ ማለት እዩ። እዞም ሕጂ ብኡ እዞም ጽቡቅ ገይሮም ዘይኣምኑ፣ እቲ ናቱ ዘሎ ባህርያት ዘይፈልጡ፣ ጠባያቱ ዘይፈልጡ፣ ተግባራቱ ዘይፈልጡ ናይቲ ፈጣሪኦም፣ ነቲ ፈጣሪ ልክዕ ከምኡ። ንምንታይ ደኣ ኣሎ ከምዚ ዝገብር? ንምንታይ ደኣ እዚኣ ዝገብራ? ንምንታይ ደኣ ኣሎ? ሕጂ ንምንታይ እዩ ከምኡ ገይሩ ዝፈርዶ ዘሎ ማለት እዩ? ኣነ ንዓኻ ክፈርደካ ክእል እየ። ኣንታ ኣደም ሰብ ንምንታይ እዚኣ ጌርካያ? ከምዚኣ ከምዚኣ እንዶ ይበበለፀት ነይራ። ንምንታይ ኣነ ከምኡ ዝብለካ ዘለኹ? ለኣኑ ንስኻ ሓደ ስለ ዝኾንና ክእለትና ዳርጋ ሓደ እዩ፣ እቲ ኣረኣእያና ሓደ እዩ፣ እቲ ጠባይና ዳርጋ ሓደ እዩ፣ ከም ደቂ ሰብ መጠን ማለት እዩ። ስለዚ ኣንታ ኣደምሶን እዚኣ ጌርካያ ነርካ ትትኾን ዶ ይምበለፀት? ነቲ ፈጣሪኻ ግን ንስኻ ከማኻ ጌርካ ንስኻ ተብሎ ክትፈርዶ ምሽ ኣለካ ገለ፣ እዚ ጌጋ እንታይ ደኣ ኣሎ ነቶም ደቂ ሰባት ኣብዚ ውዲቖም? ጠይብ፣ ለኣኑ ነቲ ገይብ ነቲ ክውል ዘሎሲ፣ ጠይብ፣ ኣክንዲ ንሳቶም ብዛዕባኡ ማንም ንፈልጦ ነገር የብልናን፣ በጀካ ብኡ ዝሓበረና ተዘይኮይኑ እምበረይ ኢልካ ንስኻ ክንዲ ጠጠው ትብል፣ ንስኻ ሓንቲ ስጉምቲ ዝያዳ ንቕድሚት ኬድካ ከመይ ጌርካ ፈሪድካዮ ማለት ከማኻ ጌርካ ፈሪድካ ክትፈርዶም ከለኻ ናይ ግድን ክትጋገ ኢኻ። ከምኡ ድማ ብዛዕባ ናይቶም መላኢከ፣ ከምኡ ድማ ብዛዕባ ናይቶም ኣጋንንቲ። ሕጂ እቶም ኣጋንንቲ ከማና ኣይኮኑን። ንሕና ዳርጋ ሓደ እንታይ ዝበሃል ኣለና ኣደምሶን፣ ዳርጋ ሓደ መጠንን ዳርጋ ሓደ ዓይነት ናይ ሓይሊ እቲ ፍልልይ ዘሎ ቁሩብ ትለይ እዩ። እዚ ካብ ክስቶ ዳርጋ 20 ሰንቲሜትር ይነውሕ። እዚ ካብ ክስቶ ክንዲዚ ዝኾነ ሓፅር፣ እዚ ይረጉድ የብል ገለመታት ዳርጋ ሓደ ኢና። የለን ካባና ሕጂ ሓደ 500 እንታይ ዝበሃል 500 ሜትሮ ቁመቱ ኣሎ ድዩ ካብ ደቂ ሰብ? ኣይኮነን ደሲ 5 ሜትሮ ዝኾነ ቁመቱ ከማን የለን። ግደፎ ናይ እንታይ ዝበሃል ኣብዚ ንሕና ዘለናዮ እዋን ኣደምሶን ዝነፍር ካብቶም ደቂ ሰባት ኣሎ ድዩ? መንገፍገፍ ገለመታት ዘሎ ኣይተብሎን ኢኻ፣ ኣይትፅበዮን ኢኻ። እቶም ኣጋንንቲ ግን እንታይ ንዓና ቁሩብ ትለይ ተዳንግረና ምስለካ ኣደምሶን? እቶም ኣጋንንቲ ከማን ኣይኮኑን። ከምዚ ደቂ ሰብ ሕጂ ደቂ ወዲ ሰብ ክትብል ከለካ ክልተ ኢድ ኣለዎ፣ ክልተ ዓይኒ ኣለዎ፣ ኣፍንጫ ኣለቶ፣ ኣፍ ኣለዎ፣ መልሓስ ኣለዎ፣ ክልተ እግሪ ኣለዎ፣ ክልተ እዝኒ ኣለዎ። ወዲ ሰብ ተባሂሉ ዳርጋ እዚ እዩ። ጅን ክኾን ክበሃል እንከሎ እዛ ጅን ጂም ወኑን እዘን ክልተ እንታይ ዝበሃል ፊደላት እዚኣተን ኣብ ዓረብኛ ብዛዕባ ናይ ሓደ ነገር ተኸዊሉ ዘሎ እያ ትገልጽ። ብዛዕባ ዘይረኣይ ነገር። ዘይረኣይ ነገር፣ ጀና፣ መጅኑን፣ ጁነይና፣ እዚኢታት ትሪኣ ከለካ ጀኒን ኣብ ከብዲ ድኡ ዘሎ ህፃን፣ እዚኢታት ኩሉ ካብ ምንታይ ይመፅእ ኣሎ ማለት እዩ? ካብዚኣ ጂም ወኑን። እዚአን ክኣትዋ እንከለዋ ኣብ ክልተ ብዝያዳ ተጣቢቐን እንታይ ይመፅእ ኣሎ ማለት እዩ? ናይ ግድን ብዛዕባ ሓደ ነገር ብዓይንኻ እንታይ ዝበሃል ክትሪኦ ዘይትኽእል ነገር እዩ። ጠይብ፣ ሕጂ እዚኣቶም ብዓይንና ክንሪኦም ዘይንኽእል ዝኣመሰሉ ዓይነት ፍጡራት ሓደ ዓይነት ፍጡራት ኣይኮነን ኢሎና ሰይድና ሙሓመድ ሰለላሁ ዐለይሂ ወሰለም። منهم من يزحف، يعني يزحف على بطنه ኣለዉ፣ ካብኣቶም ፊሖ ዝብል ኣሎ። ፍጡራት ከምኡ እዮም። ሕጂ ከም ኣባና ኣብ ደቂ ሰብ ንርኢ ተመን፣ ሓርገጽ፣ ጠበቕ፣ ገለመታት እዚኣቶም ፊሖ እንዳበሉ እዮም ዝኸዱ። ጠይብ፣ ከምኡ ድማ ኣዕዋፍ ገለመታት ኣለዋ ድማ ዝነፍራ። ፊልና ሰይድና ሙሓመድ ብዛዕባ ናይ ጅን ክኾኑ እንከለዉ ዓለም ንበይኑ እዩ፣ ፍልይ ዝበለ ዓይኒ ካልእ እንታይ ዝበሃል እዩ። ከማን ኣይኮኑን ንሳቶም ሓደ ዓይነት ናይ ተፈጥሮ ዘሎ ኢሉ። منهم من يزحف ومنهم من يذعن ومنهم من يطير ኣሎ። ካብኣቶም ነፈርቲ ረብል ዓለሚን ስብሓን ወተዓላ ክእለት ሂቦም፣ ወላሂ መንገፍገፍ ኣለዎም፣ መንገፍገፍ የብሎምን፣ ከመይ ዓይነት ኣላሁ ኣዕለም። ጠይብ፣ ከመይ ገይሮም እዚኣቶም ዝነፍሩ ዝረኣናዮ ነገር ስለ ዘይብልና ከምዚኣ ኢልና ንሕና ክንፍርድ ኣይንኽእልን ኢና። ዝኾነ ወዲ ሰብ እንድሕር ደኣ ገሊፁ ተዛሪቡ ከምዚኦም ዝመስሉ ገለመታት ብግምቱ ደኣ ኣሎ እምበረይ ረብል ዓለሚን ስብሓን ወተዓላ ብዛዕባኦም ከመይ ገይሮም እዮም ንሳቶም ዝንቀሳቐሱ ካብ ሓደ ቦታ ናብ ሓደ ቦታ ዝነገረና የለን ብጀካ እዛ ሓዲት እዚኣ ኢልና ሰይድና ሙሓመድ ሰለላሁ ዐለይሂ ወሰለም። ኣለዉ ካብኣቶም ፊሖ ዝብል፣ ኣለዉ ካብኣቶም ዝነፍር፣ ኣሎ ድማ ካብኣቶም ከማና ምሳና ከማና ከም እንታይ ዝበሃል ናብራ ዘለዎ ምሳና ኣብቲ ገዛውትና ነብር። ومنهم من يذعن ኣብቲ ሰብ እንታይ ዝነብሮ ምሳና ነብሩ ገለመታት እዚኣቶም ሕጂ ጠይብ ከማና ዝኣመሰሉ እንታይ ዝበሃል ወይ ድማ ከምቲ ጠባያትና ተመሳሰሊ ዓይነት ናይ እንታይ ዝበሃል ፍጥረት ዘለዎ። ሕጂ እዞም ዝነፍሩ ሓደ ሰብ ምፅእ ኢልካ ኢሉ ኢልካ ንበሎ ሕጂ ንሕናስ እንታይ ዝበሃል ከምዚ ኣብ ተን ካልኦት ከዋኽብቲ ገለመታት ዝነብሩ ገለመታት ፍጡራት ኣለዉ ገለመታት ክብለካ እንከሎ ንዓና ዘገርመና ነገር ኣይኮነን። ለኣን ኢልና ሰይድና ሙሓመድ ሰለላሁ ዐለይሂ ወሰለም ብጠቕላላ ጠይብ ኣለዉ ካብኣቶም ዝነፍሩ። ክሳብ ኣበይ እዮም ዝነፍሩ? ጠይብ እንታይ ዝበሃል ከምቲ ናይቶም ደቂ ሰባት ኣይኮነን። ተወሰነ እንታይ ዝበሃል የብሎምን ኣደምሶን። ورب العالمين ክብለና እንከሎ ቁርኣን وكنا نقعد منها مقاعد للسمع فمن يستمع الآن يجد له شهابا رصدا። ኣብ ሰማይ ዓሪጎም ክሳብ ኣብቲ ዝቐረበ ቦታ ንሳቶም ነቲ ዘረባ ናይ ኣላህ ስብሓን ወተዓላ ነቶም መላኢካ ክዛረቦም ከሎ ወይ ድማ እቶም መላኢካ እቲ ረብል ዓለሚን ሂብዎም ዘሎ ትእዛዛትን ሓበሬታትን እንታይ ከም ምዃኑ ነቶም ካልኦት ክሕብርዎም እንከለዉ ኣብ ሰማይ ክሳብ ኣብኡ በፂሖም ሰምዑ ነይሮም እዞም ኣጋንንቲ እዚኣቶም። እሞ ክእለት ነይርዎም ንሳቶም ነዚታት ኩሉ ጥሒሶም ጣሕ ኣቢሎም ገለመታት ክሳብ ኣብቲ ቦታ እቲ ንክበፅሑ ማለት እቲ ቀዳማይ ሰማይ ዘሎ ክሳብ ኣብቲ ናይ ቀዳማይ ሰማይ ዘሎ እዚ ጠብዓን እዚ ኣበይ እዩ ንስኻ ክትግምቶ ከማን ኣይትኽእልን ኢኻ። እቲ እንታይ ዝበሃል ናቱ እቲ ርሕቀቱ ኣደምሶን ክሳብ ኣብዚ በፅሑ ነይሮም እዞም ኣጋንንቲ እዚኣቶም። እሞ ከማን ኣይኮኑ ኣብዚ ዓለም እዚ ጥራይ ዝነብሩ፣ ኣብዚ መሬት እዚ ጥራይ ዝነብሩ ኣለዎም ክእለት ካብዚ ዓለም እዚ ነዚ እንታይ ዝበሃል እዚ ጥሒሶም እንታይ ዝበሃል ናብ ቀዳማይ ሰማይ ከብሉ ክዓርጉ ዝኽእሉ ካብኣቶም ኣለዉ። ረብል ዓለሚን ስብሓን ወተዓላ ከምዚ ዝኣመሰለ እንታይ ዝበሃል ሂብዎም። እሞ ሓደ ዓይነት ኣይኮኑን ንሳቶም። ኣብቲ ሓደ ናይቲ ራንክ ሶሻል ራንክ ንብሎ ድማ ኣብቲ ናይ ሕብረተሰባዊ ዘሎ ጠበቃታት ገለመታት ክትሪኦ ከለካ ድማ ወይ ድማ እቲ እንታይ ዝበሃል እቲ መዓርግ ገለመታት ዘሎ ድማ ኣለዉ በራዩ ኣለዉ ድማ ንጉሳት። እዚ ኣብ ደቂ ሰብ እንድሕር ደኣ እንድሕር ደኣ እዚ ዳርጋ ከምቲ ናይ ቀደም ዝነበረ ቀባኢል ሓለፍቲ ናይ ቀቢላ ዳሕራይ ድማ ስልጣናት ገለ ዳሕራይ ንጉሳት እዚታት እንድሕር ደኣ ተሪፉ እንድሕር ኮይኑ ሃገር ሃገር ካላስ ሓደ መራሒ ኣለዋ እዚኣ ተወዲኣ ንጉስ ይኹን ወይ ድማ መራሒ ይኹን ኣብዚ እንዴት ናይ ደቂ ሰብ በፂሖሞ ዘሎ እቲ ኣብ መንጎ እቶም ኣጋንንቲ ግን ከምኡ ኢሉ ኣሎ። ቀቢላ ኣላ፣ መራሒ ናይ ቀቢላ ኣሎ፣ ጠይብ ትሕቲኡ ኣለዉ ካልኦት ከምኡ እንዳበልካ ኣለዉ በራዩ ኣለዉ ሃፍታማት ኣለዉ። በቲ ሓደ ሸነኽ ድማ እቲ ፍልልይ ናይ ተፈጥሮ ናቶም ሕጂ ረብል ዓለሚን ስብሓን ወተዓላ ክብለና እንከሎ ኣብታ ናይ ሰይድና ሱለይማን ዓለይሂ ሰላም ኣብ ሓደ ቦታ ኮፍ ኢሉ እንከሎ መን እዩ ናይታ ንግስቲ ናይ እንታይ ዝበሃል ዘምፅኣለይ ኩን ኦፍ ሺባ ናይ እንታይ ዝበሃል እታ ንግስቲ ሺባ ዘምፅኣለይ መን ኣሎ ኢሉ ምስ ሓተተ ሓደ ካብቶም ምስኡ ኮፍ ኢሎም ዝነበሩ ኣጋንንቲ ወቃለ ዕፍሪቱ ምን ልጅን። ዕፍሪት እንታይ ማለት እዩ? እዚ ዕፍሪት እዚ ካብቶም ዝዓበዩ ዝሓየሉ ሓይሊ ናቶም ሲ ምስቲ ማንም እንታይ ዝበሃል ክትረኣይ ኣይትኽእልን ኢኻ፣ ምስቲ ማንም ጅኒ ወይ ድማ ሓደ ካብቶም ሸይጣውንቲ ኣጋንንቲ ዘሎ እዚ ዘይበሃል ሓይሊ ዝሃቦ ረብል ዓለሚን ስብሓን ወተዓላ ካብቶም ዝበርትዑ እሱ ዘለዎ ክእለትን ገለመታት ክትግምቶ ከማን ኣይትኽእልን ኢኻ ንስኻ ኢልዎ ንሰይድና ሱለይማን ሽዑ ኢልዎ ጠይብ ካብዛ ማለት እዚ ናይ ደዋም ወይ ድማ ስራሕካ ንስኻ ከይወዳእካ ከለካ ሎም መዓልቲ ከምፅኣልካ እዩ። 5 ሰዓት 6 ሰዓት ክኸውን ከይደ ከምፅኣልካ እንታይ ዝበሃል ጠይብ ሒዘ ክመፅእ ንዝኹ ንዓኣ ነቲ ኩሉ ሃፍታ ነቲ ናታ ዘሎ ዝፋን እዚታት ኩሉ ከምፅኣልካ ናብዚ ዳሕራይ ኣሎ ረብል ዓለሚን ስብሓን ወተዓላ ኢልና ማለት እዩ። እቲ ወቃለ ለዚ ዕንደሁ ዕልሙ ምን ልኪታብ ገሊኦም ዑለማ ኢሎም ካብቶም ኣጋንንቲ እዩ ነይሩ፣ ገሊኦም ኢሎም ላ ወዲ ሰብ እዩ ነይሩ። ግን ዝነበሮ ፍልጠት ንኻልእ ኣይሃብን ረብል ዓለሚን ስብሓን ወተዓላ ወይ ድማ እዚ ፍልጠት እዚ ጠይብ ነዛ ኩን ኦፍ ሺባ ኣብ ቋሕ ሰም ከምፅኣ ዝኸኣሎ እዚ ኩሉ ዝነበሮም ፍልጠትን ዕልምን ኣብቲ እዋን እቲ ጠይብ ምዕባለ ገለመታት በፂሖሞ ዝነበሩ ንሕና ኣይንፈልጦን ኢና። ግደፎ ዶ በፂሕና ሲ ክንግምቶ ከማን ኣይንኽእልን ኢና። ዝነበረ ናቶም ቅድሚና ዝነበሩ ረብል ዓለሚን ስብሓን ወተዓላ ሂብዎም ዝነበረ ፍልጠት ማለት እዩ። ሙሉእ እንታይ ዝበሃል ናታ ሲ እቲ ባላሶ ናታ እቲ ናታ ዘሎ ዝፋን እቲ ናታ ዘሎ ኩሉ ኩሉ እቲ ኣቑሑታ ገለመታት ሲ ኩሉ ሓፍ ኣቢሉ ጠይብ ኣብ ቋሕ ሰም ካብ ሓደ ቦታ ናብ ሓደ ቦታ ደቂ ሰብ ኣብቲ እዋን እቲ ብእግሮም ክገሹ እንድሕር ኮይኖም ዳርጋ ዓመታት ዝወሰደሎም ዝነበረ ኣብ ቋሕ ሰም ከምፅኦ። ጠይብ እዚ ዓብዪ ፍልጠት ነቶም ኣብቲ እዋን እቲ ዝነበሩ ኣጋንንቲ ይኹኑ ደቂ ሰባት ይኹኑ ጠይብ ረብል ዓለሚን ስብሓን ወተዓላ ሂብዎም ዝነበረ ፍልጠትን ዕልምን። ኣቡ ሓኒፋ ምናልባት ቅድሚ ናብዚኣ ምኻድና ናይ ሰይድና ስሌማን ኣብታ ናይ ግዝፊ ናቶም ናይ ዕፍሪት ሕጂ ዝዛረበላ ዘለኻ ብግዝፊ ዓቢ ምናልባት ሓደ ሓደ ግዜ ብንታእሽ ምዃኑ መስሎ ንኽእል። ንኣብነት ሕጂ ሓደ ሰብሲ ኣብ ውሽጡ ሓደ ፓራሳይት ኣሎ ኣብ ውሽጡ ከብዱ ንበል ገለ ሕጂ እዚ ፓራሳይት ጥጡሕ ናብራ እዩ ዝነብር ኣብኡ ብንስባ ንዕኡ ማለት እዩ። ግን ኣብ ውሽጢ ሓደ ኣካል እዩ ዘሎ ማለት እዩ። ሕጂ ኣብ ሓደ ሓደ ግዜ እውን ኣብዚ ክንሪኦ ከለና ኣብዚ ናይ ስሕር ኣብ ሓደ ሰብ ሓንቲ ቀቢላ ካምል ትኣቱ እያ ወይ ከዓ ክንደዚ ኣሽሓት ኣለዋ ክበሃል እዩ። ደቀቕቲ ስለ ዝኾኑ ድዮም ምስቲ ግጅፊ ክንረኣዮ ከለና ከመይ ይመስል? እሳቶም ክእለት ሂብዎም ረብል ዓለሚን ስብሓን ወተዓላ ክንፍሑ። ጠይብ፣ ሓደ ንባዕሉ ክንዲ ምንታይ ይኸውን? ጠይብ፣ ነታ ነፍሲ ድማ ሸቐቕ ኣቢሉ ድማ ክንዲዚኣ ገብራ። ጠይብ፣ ይቀያየር ማለት እዩ። ይቀያየር። ረብል ዓለሚን ስብሓን ወተዓላ ሂብዎም። ዳሕራይ ንዓኣቶም እንታይ ይመስለካ ኣደምሶን? ጠይብ፣ ምሳሌ ኣደምሶን፣ ምሳሌ። ጠይብ፣ እዛ ትብል ዘላ፣ ትመሓላለፍ ዘላ ናትና ሎማዓንቲ እንታይ ዝበሃል፣ ተቐዲሓ ኣብዚ በዚ ናይ መርበብ ናይ ሰላም ገለ ትመሓላለፍ ዘላ። ሓደ ሰብ ዓብዪ ስክሪን ኣለዎ እንድሕር ኮይኑ፣ ኣብ ዓብዪ ስክሪን ክሪኣ እዩ። ሓደ ድማ ኣብቲ እንታይ ዝበሃል ሞባይል ናቱ ይሪኣ ኣሎ። ሕጂ ንሕና እቲ እንታይ ዝበሃል ተመሓላሊፉ፣ እቲ ትራንስሚሽን ናይቲ እንታይ ዝበሃል ማለት እዩ፣ ናይዚ ዝቕዳሕ ዘሎ ገለመታት ናይቲ ስእሊ ይኹን ናይቲ ቪድዮ ገለመታት ይኹን ይመሓላለፍ። እቲ ናቱ ዘሎ ሪሲቨር ሪኣ ኣላ፣ ከመይ ገይሩ እዩ ዘብሎ፣ ያኒ ዝቕበሎ፣ ተቐቢሉ ፕሮጀክት እንታይ ዝበሃል ክኸውን ማለት እዩ፣ ኸላስ ይዓቢ የብል ወይ ድማ ኣብ ንእሽተይ። ከምኡ ናቶም ድማ እቲ ዝኣትውዎ ዘለዉ ቦታን እሳቶም ኣብዛ እዋን እዚኣ ዝሰፍርዋ ዘሎ ቦታ፣ ጠይብ፣ ይውስኖ ንሓንሳብ። ጠይብ፣ ኣብ ስውነት ናይ ወዲ ሰብ ኣትዩ እዚ ዕፍሪት ንብሎ ዘለና ንሕና፣ እንተ ደኣ ኣብ ደገ፣ ኣብ ግዳም እንድሕር ደኣ ወፂኡ፣ ሙምኪን ክንዲ ካብ በላሶ እንታይ ዝበሃል ዝነውሐ፣ ንስኻ ከምዚ ኢልካ ትሪኦ ገለ። ጠይብ፣ ግን ኣብ ስውነት ናይ ወዲ ሰብ ምስ ኣተወ፣ ጠይብ፣ ካብኡ ዝነኣሰ ኮይኑ ኣሎ ማለት እዩ። ለኣኑ ኣብ ውሽጢ ናይ ወዲ ሰብ ክሰፍር ሲ፣ ሪኣላ ክእለት ዘለዎ እንድሕር እንታይ ዝበሃል ኮይኑ፣ እዚ ፍጡር እዚ እንታይ ኮነ ኣሎ ማለት እዩ? ሙተሓይዝ። ጠይብ፣ ሓደ ቦታ ንዕኡ ኣስፊርዎ ኣሎ ማለት እዩ። ንዕኡ ኣቢልዎ ኣሎ። ያኒ እንታይ ንብሎ ከምዚ ንዕኡ ሒዝዎ ኣሎ ማለት እዩ። እሞ ኸላስ ኣስበሐ መሕዱድ። ጠይብ፣ እዚ ክእለት እዚ ረብል ዓለሚን ስብሓነ ወተዓላ ንዓኣቶም ዝሃቦም ማለት እዩ። ስለዚ ንሳቶም ሲ ከምዚኦም ክንብሎም ኣይንኽእል ኢና ማለት እዩ። እቲ ሳይዝ ናቶም ሲ ከምዚ ናይ መላኢካ ረሱል ሰለላሁ ዐለይሂ ወሰለም ዝገለፅዎ ንጅብሪል ምግጃፉን፣ ተኣሽሙ እቲ ናቱ መንገፍገፍ ጥራሕ ካበይ ናበይ ይበፅሕ ሲ ዓበይቲ እዮም፣ ኖ? እወ፣ እዚ ናቱ ፈጣጥራ ምሽ? እወ። ወክልተ ግዜ ርእሞ ረሱሉላህ ሰለላሁ ዐለይሂ ወሰለም። ሰለላሁ ዐለይሂ ወሰለም። በስ ናብኣ ክንምለስ ኢና ሸኽ ኣቡ ሓኒፋ። መሰጋገሪ ኣላትና ማለት እዩ፣ እንሻኣላህ። ማዓለሽ ቆሪፀካ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ፅንሑ። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነወ ክትከታተልዎ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና። ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ኣርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸኣ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪጸ ከምጽእ እየ። ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም የራኽበና። ኣስላማይ ኣብ ደገ እስላማ እየ፣ ኣብ ውሽጢ እስላማ እየ፣ ክሸይጥ ከለኹ እስላማ እየ፣ ምስ ሰብ ክራኸብ ከለኹ ኣስላማ እየ። ካብቲ ዲን እስላም ኣየብልን እየ ማለት ኣይፍለይን እዩ። ተኣማንነት፣ ፍርቂ ተኣማንነቶም ንኤርትራ፣ ፍርቂ ተኣማንነቶም ከኣ ንኻልኦት ንኢትዮጵያን ንትግራይን ዝኾኑ ኣብ ውሽጡ ጸኒሖም ነቲ ናይ ደላይ ፍትሒ ቃልሲ ክጎትዎ ስለ ዝጸንሑ እዩ። እቲ ቀዳማይ ዔብ ወዲ ሰብ ዘለዎ ከልግሶ ዝግባእ ድንቁርና እዩ። ዲን እንዳገበርና ከለና ኣጅር እንዳደለና ኸስ ከመይ ጌርካ ከምዚ ኣይትግበሩ ትብለና ኣለካ ኢሎም ኣይቅበሉኻን እዮም። ከቢድ እዩ ግን ቃልሲ ድማ ኣይተርፍን እዩ። ዝተፈተና ዓለት ኢና፣ እቲ ፈተና ተኣሽሙ ኢና። ካብ ዝኸፍእ ድማ ኣሎ ክብር፣ መን ከማና፣ ትዕቢት፣ መን ከማና። እዚታት ኩሉ ሕማም ናይ ልቢ እዩ፣ ሕማም ናይ ነፍሲ እዩ። ፈቲና ጸሊና ሓደ ሓቂ ኣሎ። እንታይ እዩ እሱ ኸዓ? መንግስቲ በይኑ እዩ፣ ሃገር በይና። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወረሕመቱላሂ ኣቡ ሓኒፋ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን። ኣላህ ይሰልመክ። ሓያከላ። ኣቡ ሓኒፋ፣ ምናልባት ምስቲ ግዝፊ ናቶም ክንዛረብ ጸኒሕና፣ ማለት ውሱን የብሎም እንዲ፣ ውሱን ከምዚኦም ወይ ደቀቕቲ እዮም ወይ ከዓ መሰረቶም ሲ ደቀቕቲ እዮም ዶ ክንብል ንኽእል? ግን ከም ተኣሽሙ ይምጠጡ ኾኑ፣ ይገጅፉ ኾኑ፣ ቅርጽታት፣ ግን እቲ መሰረት ናቶም ሲ እንታይ እዩ? ምሳሌ ንውሰድ ኣደምሶን፣ ቁርብቲ ደለት እንታይ ትበሃል በዛ ነገር እዚኣ ክትበላል ክቕርበልና ዝኽእል ነገር። ክትቕርበልና ትኽእል ማለት እዩ። ሰይድና ሙሓመድ ሰለላሁ ዐለይሂ ወሰለም ንሰይድና ጅብሪል ዐለይሂ ሰላም ምስ ረኣይዎ እንታይ ኢሎም? ሓንቲ ጠብዓን 700 መንገፍገፍ ኣለዎ። ሓንቲ ካብኣተን ጠይብ፣ ነዚ ኩሉ እንታይ ዝበሃል ሰማይ ኣብ ቅድመይ ዝነበረ፣ ነዚ ኩሉ እንታይ ዝበሃል ሓንቲ መንገፍገፍ ነዚ ኩሉ እንታይ ዝበሃል ሸፊናቶ። ጠይብ፣ እተን 699 መንገፍገፍ ደኣ ኸኒ። ዳሕራይ ኣብኡ ድማኒ እዚአን መንገፍገፍ ደኣ ኣለን እምበረይ ጅብሪል ዓለይሂ ሰላም ኩሉ እኮ መንገፍገፍ ኣይኮነን። ኣለዎ መንገፍገፍ እምበረይ ንሱ ንምንታይ እዩ ዝኸውን ጅብሪል ዓለይሂ ሰላም? ጠይብ፣ ሰይድና ጅብሪል ዓለይሂ ሰላም ናብ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ካልእ እዋናት ክመጽእ እንከሎ ንሓንሳብ ከም ሰብ ኮይኑ ይመጽእ ነይሩ። ሓንቲ መዓልቲ እታ ሓዲት ናይ ሰይድና ዑመር ዝዘከረካ፣ ምስ ሰይድና ሙሓመድ ሰለላሁ ዐለይሂ ወሰለም ኮፍ ኢልና እንከለና ሓደ ሰብ፣ ዘይንፈልጦ፣ ያኒ ብለካስ፣ ጓና፣ ጽቡቕ ክዳን ተኸዲኑ መጺኡ ኣብ ጥቓ ሰይድና ሙሓመድ ሰለላሁ ዐለይሂ ወሰለም ኮፍ ኢሉ እተን ሕቶታት ሓቲትዎ፣ "መሓመድ፣ ብዛዕባ ናይ እስልምና እስኪ ንገረኒ፣ ብዛዕባ ናይ ኢማን እንታይ እዩ፣ ኢሕሳን እንታይ እዩ?" እዚኣተን ተመሊሰናሉ ብሰይድና ሙሓመድ ሰለላሁ ዐለይሂ ወሰለም ሰላም ኢልዎም ከይዱ። ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎሞም ነቶም ሰሓባ? "ፈሊጥኩምዎ ዶ እዚ መን እዩ?" ኢሎሞ፣ "ላ ወላሂ ፈለጥናዮን ያ ረሱሉላህ" ኢሎም። "ጅብሪል እኮ እዩ።" ጠይብ፣ ሕጂ ጅብሪል ዓለይሂ ሰላም እዚ ኩሉ ሓንቲ መንገፍገፍ ናቱ ነዛ መሬት እዚኣ ተብላ፣ ያኒ ስብሓንላህ ትሽፍና፣ ካብዛ መሬት እዚኣ ዝዓበየ ዝበሃል ዝነበረ፣ ጠይብ፣ ንሱ ኣብዛ እንታይ ዝበሃል እዚኣ ክኣቱ እንከሎ ከም ሰብ ኮይኑ ክመጽእ ክቐርብ ምስ ሰይድና ሙሓመድ ሰለላሁ ዐለይሂ ወሰለም ኮፍ ኢሉ ኣብ ቅድሚ እቶም ሰሓባ ርድዋኑላሂ ተዓላ ዓለይሂም እንታይ ኮይኑ ኣሎ ማለት እዩ? ርኢኻ ኣለኻ? ተቢሉ ንኢሱ፣ ንኢሱ፣ ንኢሱ ንዚኣ ኮይኑ ኣብቲ እንታይ ዝበሃል ኣትዩ ማለት እዩ። ኣብኣ ኮፍ ኢሉ ተዛሪቡ ቢሉ ሓቲቱ ተመሊስሉ። ጠይብ፣ ገለ ኣጻሪወን ነዘን ነገራት እዚኣተን። ጠይብ፣ ከይዱ። ሕጂ ካብዚኣ እንታይ ኢና ንደሊ ዘለና መስለካ ኣደምሶን? ጅብሪል ዓለይሂ ሰላም ኣብቲ ናቱ ተፈጥሮ ከምታ ልክዕ ፈጢርዎ ዘሎ ረብል ዓለሚን፣ ጅብሪል እቲ ዝፈጠሮ ረብል ዓለሚን ስብሓነ ወተዓላ ካልእ፣ እንታይ ዝበሃል መልክዕ ከይወሰደ እንከሎ እቲ ናቱ ዘሎ ግድፊ ክንድዚ ክትብሎ ከማን ኣይትኽእልን ኢኻ። ብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ክልተ ሻዕ ጥራይ እዮም ሪኦሞ። እዚ ኩሉ ኣብ 23 ዓመት ተደጋጊሙ ዳርጋ መዓልቲ መዓልቲ እንዳመጸ እንከሎ ወይ ድማ ያኒ ስሕት ስሕት ኢሉ ጠይብ ክመጽኦ እንከሎ ሰይድና ሙሓመድ ሰለላሁ ዐለይሂ ወሰለም ኣብዘን ሰለስተን ዓመታት እዚኣተን ሲ፣ ጠይብ፣ ከም ሰብ ኮይኑ ንሓንሳብ ገለ ክመፅኦ እንከሎ ንሰይድና ሙሓመድ ሰለላሁ ዐለይሂ ወሰለም ልክዕ ከምቲ እቲ ተፈጥሮ ናቱ ኮይኑ ይመፅእ ኣይኮነ ዝመፅእ ዝነበረ። ኣብዛ ዓለም እዚኣ ክመፅእ እንከሎ ንኢሹ ኣቢሉ መፅእ ማለት እዩ። ሕጂ ኮፍ ኢሎም ክርእይዎ ረሱሉላህ ሰለላሁ ዐለይሂ ወሰለም ክዛረብዎ እንከሎ፣ ጠይብ፣ እዚ እቲ ናቲ ቁርፂ ወሲድዎ ዘሎ ደኣሉ እምበረይ እሱ እኮ ኣይኮነን እቲ ናቱ ጠቢዓ ወይ እዚ ይኮነ እቲ ናይ ብሓቂ ኣፈጣጥራ ናቱ። ከምኡ ድማ እዞም ኣጋንንቲ እዚኣቶም፣ ጠይብ፣ ኣለዉ ንኣሽቱ ካብኣቶም ማለት እዩ። ኣለዉ ድማ እቶም ዓበይቲ፣ እዞም ዓፋሪት ገለ ንብሎም ዘለና ንሕና፣ ሙምኪን፣ ስብሓንላህ፣ ቁመቱ፣ እታ ዝዓበየት ዝነወሐት ዘላ በላሶ ገለመታት ካብኣ ዝነወሐ ክኸውን ይኽእል እዩ። ክንድዚ ዘይበሃል ገለመታት። ግን ደኣ ኸኒ ንሓንሳብ ንሓደ ወዲ ሰብ ክሃስዮ፣ ክጎድኦ፣ ከብሎ ኢሉ ክመፅእ እንከሎ፣ እዚ ዕፍሪት እዚ ኣብ ስውነት ናይ ወዲ ሰብ ክኣቱ እንከሎ እንታይ ክኸውን ኣሎ ማለት እዩ? ካልእ ቅርፅን ካልእ እንታይ ዝበሃል ተፈጥሮ ወሲዱ ኣሎ ማለት እዩ። እዚ ድማ ረብል ዓለሚን ክእለት ሂብዎ። ንዓና ክእለት የብልናን። ሕጂ ኣነ ከም ዖፍ ኮይነ እንታይ ዝበሃል ክኣቱ፣ ፀላኢ መፅእ ኣሎ እሞኒ፣ ሕጂ ኣነ ካብኡ ሃዲመ ገለመታት ኣብ እንታይ ዝበሃል ትሕቲ መጎጎ ክኣቱ ወይ ድማ ገለ ኣይክእልን እየ። ከም ጭዋ ኮንካ ንኣብነት። ከም ጭዋ ኮንካ ገለ ይብልካን ክእለት ረብል ዓለሚን ስብሓነ ወተዓላ ከምኡ ገይሩ ፈጠረና። ንሕና ሓደ ቅርፂ ምስ ወሰድና ንሳ እያ እታ መጨረስታ። ከምኡ የለን ኣብቶም ኣጋንንቲ። እቶም ኣጋንንቲ ረብል ዓለሚን ስብሓነ ወተዓላ ዝሃቦም ክእለት፣ እንታይ ዝበሃል፣ ንሳቶም ለካስ ዝተፈላለየ ዓይነት ናይ ቅርፂ ገለ ክወስዱ ብኸምኡ እዮም፣ ንሳቶም ተቢሎም ተጨቃጨቆም ሪኣላ ኣሽሓት ዝኾኑ ካብኣቶም ኣብ ስውነት ናይ ሓደ ወዲ ሰብ ክኣትዉ ከም ዝኽብሉኻ ከለዉ ቀቢላ ብምሉእ ኣላ ኣብ ስውነት ናይ ሓደ ወዲ ሰብ። ጠይብ፣ ኣየደንቐካን እዩ። ንምንታይ? ለኣኑ ረብል ዓለሚን ስብሓነ ወተዓላ ክእለት ሂብዎም ንሳቶም ተመጢጦም ካብቲ ናቶም ዘሎ ቅርፂ ዝዓበየ ወይ ድማ ንኢሾም፣ ክንዲ ፀፀኖ ገለ ክኾኑ ሲ ረብል ዓለሚን ስብሓነ ወተዓላ ክእለት ሂብዎም። እዋ። ጠይብ፣ ኣቡ ሓኒፋ፣ ምናልባት እቲ ሰዓታት ከይብለና ኣብዚኣ ኣላ ሓንቲ ሕቶ። ሓደ ሓውና እንታይ ይብል ኣሎ? ምናልባት ኣብ ኣውሮፓ ዘለዉ መንእሰያት፣ ኣብ ግዜ ረመዳን ምስ ኮነ ስራሕ ስለ ዝኾንና ኣይንፀውምን ኢና ዝብሉ ትርኢ ኢኻ ኢሉ። ስለዚ ስኒ እቲ ስራሕ ከዓ መወዳእታ የብሉን። ቀፃላይ ዝኾነ ዓመት ሙሉእ ዝኸይድ እዩ። ነዚኦም ነሲሓ እንተትበልና እንታይ ትነስሑና ብል ኣሎ? ወል እስልምና ማለት፣ ጠይብ፣ ብክልተ መልክዕ። ቀድም ቀዳድም፣ ኣስላማይ እንድሕር ደኣ ተባሂሉ ሓደ ሰብ ዓቅዲ ኣለዎ ኣብ መንጎኡን ኣብ መንጎ ናይ ረብል ዓለሚን ስብሓነ ወተዓላ። ጠይብ፣ ይብለና ረብል ዓለሚን ስብሓነ ወተዓላ፣ ኣፈቱእሚኑነ ብባዕድ ልኪታቢ ወተክፍሩነ ብባዕድ። ሓደ ሓደ ካብቲ ሕግታት ናይ እንታይ ዝበሃል ኣብዚ ቁርኣን እዚ፣ ኣብዚ መፅሓፍ እዚ ረብል ዓለሚን ስብሓነ ወተዓላ ሂብኩም ዘሎ ተቐቢልኩም፣ ነቲ ቃሕ ዘይብለኩምን ወይ ኣንፃር ናይቲ ናትኩም ስምዒት ዝካየድ ነገር እዚኣተን ነፅገን፣ እዚኣተን ኣይንደልን ኢና ክትብሉ፣ እዚ ኣስላማይ ኣይኮነን። ኣስላማይ ኣይኮነን እዚ ከምዚ ዝገብር። ለኣኑ ኢሉና ረብል ዓለሚን ስብሓነ ወተዓላ፣ ፈላ ወረቢከ ላ ዩእሚኑነ ሓታ ዩሓኪሙከ ፊማ ሸጀረ በይነሁም ወላ የጅዱ ፊ ኣንፉሲሂም ሓረጀን ሚማ ቀደይት ወዩሰሊሙ ተስሊማ። ጠይብ፣ እዚኣቶም ሰባት እዚኣቶም ሲ፣ ኣይክኣምኑን እዮም ክሳብ እቲ ረቦምን ፈጣሪኦምን ከምኡ ድማ እቲ ልኡኽ ካብ ፈጣሪ ዝመፅኦም ዝኣዘዝዎም ትእዛዛት እዚኣቶም ሰባት እዚኣቶም ዝፍፅሙ ብምሉኡ ሓንቲ ካብኣተን ካየጉደልካ ብዝከኣለካ መጠን፣ ጠብዓን ብዝከኣለካ መጠን። ጠይብ፣ ወላ የጅዱ ፊ ኣንፉሲሂም ሓረጅ፣ ኣብ ነፍሶም ድማ ነዚኢታት እንዳፈፀሙ ከሎ ሕርኽራኽ ዝበሃል ኣብ ልቦም፣ እዚኣሲ ኣይነበረትን ነይራ ትትኸውን፣ እዚኣሲ ኣይተኣዘዝናያን ነይርና ትትኸውን፣ ገለመታት ከይበሉ። ጠይብ፣ ተቐቢሎሞ እንዳተሓጎሱ እንዳተደሰቱ፣ እዚ ድማ ንጥቕሞም ከም ምዃኑ እዞም ሰባት እዚኣቶም ፈሊጦም ማንም ሕርኽራኽ ኣብ ልቦም ከየሕደሩ፣ ወዩሰሊሙ ተስሊማ፣ 100 ካብ 100 ተቐቢልናዮ ኢሎም እዞም ሰባት እዚኣቶም ታሕጓስ ከርእዩ። ረብል ዓለሚን ስብሓነ ወተዓላ ሓደ ሰብ ተገዲዱ ማለት እሰግድ ኣለኹ፣ ግን ደኣ ኸኒ ኣነ ስለ ረብል ዓለሚን ዘበለኒ ዝኣዘዝን እየ ዝሰግዳ ዘለኹ ኢሉ ገለመታት እንዳፀልኣ ንዓ ክሰግዶ እንከሎ ረብል ዓለሚን ኣይቅበላን እዩ እዚኣ ካብኡ። ሓደ ሰብ እቲ ካብኡ ዝቕበሎ ረብል ዓለሚን ስብሓነ ወተዓላ ተግባራት እዚ ሰብ ዝገብሮ፣ ጠይብ፣ ንጠቕሙ ከም ምዃኑ ረብል ዓለሚን ስብሓነ ወተዓላ ኣዚዝዎ፣ እዚ ከም ምዃኑ እቲ ንዕኡ ዘድሕኖን እዚ ከም ምዃኑ እቲ ንዕኡ ዝበለፀ ናብራ ዘውህቦ ኣብዚ ዓለም እዚ ፈሊጡ እንዳተሓጎሰ እንዳተበለ፣ ከምኡ ድማ እንዳለመኖ ንረብል ዓለሚን፣ እንተ ረብል ዓለሚን ተቐበሎ፣ ምሽ እንዳበለ ንሱ እንዳፀልአ ነዛ ነገር እዚኣ ገብራ እንዳፀላእካ ትገብራ رب العالمين سبحانه وتعالى هو في غنى عنك وفي غنى عن عبادتك وفي غنى እንታይ ዝበሃል رب العالمين سبحانه وتعالى ኣድልየን ግን ንስኻ እንዳመስገንካዮ። እዚኣ እታ ቀዳመይቲ። እታ ካልኣይቲ ድማኒ ኣብዚ ከም እስላማይ መጠን ንዓኻ رب العالمين سبحانه وتعالى ከምቲ ዝበልናዮ እቲ ዓቕዲ ኣብ መንጎኻን ኣብ መንጎኡን رب العالمين سبحانه وتعالى ገይርዎ ዘሎ እቲ ርክብ እዚ ንስኻ ናይ ግድን طيب ክትፍፅሞ ኣለካ። ብዘይ ብኣኣተን ከመይ ጌርካ ደኣ እስላማይ ኮንካ ኣለኻ ማለት እዩ። እቲ ዓቕዲ ኣብ መንጎኻን ኣብ መንጎ رب العالمين سبحانه وتعالى ዘለዋ እተን ተኣዘዘት رب العالمين ዝኣዘዘካ ንስኻ ንክትፍፅም ንዓተን ክትፍፅመን ከለኻ ተገዲድካ ኣይኮንካን ወላ ዘፅላእካ ነገር የብልካን። ንስኻ ናፃ ኢኻ። ተደሊኻ ግበር ኣይደለኻን ጥንጥኖ። ግን የለን እዚ ኣጓላጉል እዚኣ ኣነስ ንሕና ምስቲ ስራሕ ምስቲ እንታይ ዝበሃል እቲ ፆም ነዊሕ እንዳኾነ ንኣውሮፓ ገለመታት ዘለዎ ሕጂ እንታይ እያ ተብሎ ምስለካ ኣደምሶን ተቆርብ ትለይ ንዓኣቶም ከምዚ ኣለካ መካትዒት ወይ ድማ መዛረቢት ወይ ድማ ቆርብ ትለይ ንዓኣቶም ተብሎም ተሰክፎም ገለ ነዊሕ ሰዓታት ኣብ ሳመር ገለ ክኸውን እንከሎ ንሓንሳብ 18 ሰዓት ዝኸውን እንታይ ዝበሃል እቲ ሰዓታት ናይ ፆም ገለመታት ዝኸውን ሓንቲ እስኻ ንበይንኻ ኣይኮነን እዚ ነገር እዚ። ክንደይ መላይን ኣለዉ ኣውሮፓ ኣብዚ እዋን እዚ፣ ክንደይ መላይን ኣለዉ። እስኻ እስከ ቁፅር ርኢኻ እቲ ናይ ኣብ ቦዝኒያ ዘለዉ፣ ኣብ ቸችኒያ ዘለዉ፣ ኣብ እንታይ ዝበሃል ኣብ ጀርመን ዘለዉ፣ ኣብ ስዊድን ዘለዉ፣ ኣብ እዚ ኩሉ እዚኣቶም ኩላቶም እቶም ኣስላምሲ ማንም ከምኣቶም ካብዞም ሰባት እዚኣቶም እዚኣ ከቢዳትና ገለመታት ዝብል የለን። እንዳተሓጎሱ ኣየ ከማን ረመዳን رب العالمين سبحانه وتعالى سبحان الله ክሳብ ረመዳን ኣፅኒሑና ኣየ ከማን ከም ዝፀሙ ገይሩና رب العالمين እንዳበሉ እዞም ሰባት እዚኣቶም እንዳተሓጎሱ ብለይቲ እንዳሰገዱ ብቐትሪ እንዳፀሙ ከብሉ እንከለዉ ከሕልፍዎ እንከለዉ ንምንታይ ደኣ ኣባኻ በፂሓ ደኣ ኣነ ኣይፀውምን እየ ትብል? ኣነ ከይፀምካ يا حبيبي ኣይትፁም። እንድሕር ደኣ ንሳ እንድሕር ኮይና ናይ ሓንሳብ መቀበጣር ኮነና ሓንሳብ ንሓደ ወዲ ሰብ ጠቕሞ ኣቀበጠረሉ ንዓበ በጃኻ እዚኣ ዝዛረቦም ገለ መተልታ حبيبي እዚ ጀና ኣው ጀሃነም ካብኣ እንዳበልካ እንከለኻ እንድሕር ደኣ ንስኻ ኣቢልካ ህይወትካ ተወዲኡ የብልካ መመኽነይታን የብልካን መዋፅኢ ኣብ ቅድሚ ናይ رب العالمين سبحانه وتعالى። ያ እስላማይ ያ እማ እንታይ ዝበሃል ኣስላማይ እንድሕር ኮይኑ ሓደ ሰብ طيب እንታይ ክኸውን ኣሎ ማለት እዩ? ምርጫ የብልካን ኣብዚ ነገር እዚ ናተይ ኢልካ እስኻ ካብ ኣተኻዮ ነቲ ሃይማኖት ኣብቲ ሃይማኖት ትኣቱ ናትካ ምርጫ ማለት እዩ። ተቐበሎ ይተቐበሎ ናትካ እዩ። ግን ኣብ ውሽጢ እስልምና እንድሕር ደኣ ኣቲኻ ንስኻ የለን ኣብዚኣ እዚአን ክወስድ እየ እዚኣተን ከቢደናኒ እዚኣተን ኣይገብርን እየ ከምኡ ዝበሃል የለን። ምርጫ የብልካን። وما كان لمؤمن ولا مؤمنة إذا قضى الله ورسوله أن يكون لهم الخيرة من أمرهم። رب العالمين ወይ ድማ ነቲ ልኡኽ ናቱ እዚአን ከምዚአን ከምዚአን ገይረን ክፍፀማ ኣለዋ እንድሕር ደኣ ኢሉ ምርጫ ዘለዎ ኣብ እስልምና የለን። ምርጫ ክህልወካ የብሉን። የለን ምርጫ ኣብዚ ንስኻ ተስተስልም። طيب سمعنا وأطعنا ተቐቢልናዮ ተማእዚዝና طيب ተቐቢልናዮ እንዳተሓጎስና ድማ ክንፍፅሞ ኢና። እዚ እዩ እስላማይ። የለን ኣነ እስላማይ ብቃል ወይ ድማ ብሽም ግን እዚኣን ከቢደናን የገብርን እየ። لا حبيبي ከምኡ ዝበሃል የለን። ምርጫ ድሓር ኣቡ ሓኒፋ እቲ ስያም ንባዕሉ ንመን እዩ ጦሙ? ነቲ ወዲ ሰብ። እወ ማስ ኣላህ سبحانه وتعالى ዋላ እቲ እስልምና ካብኡ ዝደልዮ ነገር እኮ የለን። ኣዎ። رب العالمين سبحانه وتعالى ካባና ዝጥቀሞ ነገር የለን። ፂምና ኣይፀምና ሰጊድና ኣይሰገድናን። يعني يا عبادي يعني إنكم لن تبلغوا نفعي فتنفعوني ولن تبلغوا ضري فتضروني። ንዓይ ንስኻትኩም ዝገበርኩም ጌርኩም ሲ ንዓይ ትጠቕሙኒ ወይ ድማ ንዓይ ትጠቕሙኒ እዋን ትበፅሖ ነገር የለን ወይ ድማ ንዓይ ትጎድኡኒ የለን። إنما هي أعمالكم أحصيها لكم። طيب እዚ ናትኩም ተግባራት እዩ። ኣነ ድማ ነቲ ተግባራት ናትኩም ድማ የብሎ ኣለኹ፣ መዝግበልኩም ኣለኹ። ኼር ዝረኸበ በታ ኼር ዝገበራ ሕጎስ፣ ባዕሉ ሸር ዝገበረ ድማ እሳ በጀካ ንሱ ዝገበሮ ተዘኪሩ እምበሪ ዝዘለሞ ንዑ ዝዓመፆ የለን። ፈብኸምኡ رب العالمين سبحانه وتعالى ካባና ዝፅበዮ ነገር የለን أبدا። ግን ደኣ ኸኒ እዛ ዱንያ እዚኣ ፈተና ካብ ኮነት ورب العالمين በቲ ዒባዳ በቲ እንታይ ዝበሃል ኣይኮነ ዝፍትነና። ሰላት ንፈተና ኣይኮነን፣ ዋላ ፆም ንፈተና ኣይኮነን። እዚ ናትካ እንታይ ዝበሃል ስራሕ እዩ፣ እዚ ናትካ ዕዮ እዩ። መዓዝ ደኣ رب العالمين ዝፍትነካ ናይ ብሓቂ ፈተና እንድሕር ኮይኑ ኣብቲ ኣቅዳር ንዓኻ ዝጓነፈካ ነገራት ኣብ ህይወትካ፣ ንዓኻ ዝጋጥመካ ነገራት ኣብ ህይወትካ፣ እዚ እዩ እቲ ዘሎ እቲ ናይ ብሓቂ ፈተናት። ከመይ ጌርካ ንስኻ ኣብዚ እንታይ ዝበሃል ተሓልፍን ዶ ትተርፍን፣ እንታይ ዝኣመሰለ ጠባይ ክትርኢ ኢኻ ንስኻ፣ ትቕበሎ ዶ ትነፅጎ ዶ ተብሎ ዶ? ሪኢኻ ኣለኻ ኣብዚ ሮፋዕ ኢልካ ንስኻ ወይ ከምዚ ተጋጢሙኒ ኢልካ ካላስ ተረምሲስካ ኮፍ ትብል ወይ ድማ ንስኻ ካላስ እንታይ ዝበሃል ክዳውንትኻ ነጊፍካ ብድድ ኢልካ ተሲእካ ተዓንቂፍካ ወዲቕካ እዋ ብድድ ኢልካ ትስእ ትቕፅል። ጠይብ ከምኡ እንዳበልካ ድማ እዚ እቲ ናይ ብሓቂ ፈተና ናይ ረብል ዓለሚን ኣብቲ ኣቅዳር ናቱ ኣብቲ ቀደር ናይ ረብል ዓለሚን ስብሓን ወተዓላ እምበረይ ኣብቲ ናይ ዒባዳ ኣይኮነን። ኣብዚ ዝፍትነና እዚ ናትካ እንታይ ዝበሃል እዚ ናትካ ስራሕ እዩ፣ ናትካ ዕዮ እዩ። ኣብ ሓንቲ ካምፓኒ ኣትኻ ንስኻ ክትሰርሕ እንከለኻ ኣብ ሓደ ዕዮን ኣብ ሓደ ስራሕን ንሳቶም ኣይፍትኑኻን እዮም በቲ ስራሕ ናትካ። እዚ ናትካ እንታይ ዝበሃል ንምንታይ ዲኻ ደሞዝ ትወስድ ዘለኻ? እቲ ስራሕትካ እዚ እቲ ስራሕ ናትካ ናትካ ናይቲ ብሓቂ እታ ካምፓኒ ንዓኻ ትዕዝበካን ትፍትነካ በይ እንድሕር ደኣ ተባሂሉ እቲ ጠባይ ናትካ ምስቶም ካልኦት ትርእዮ። እንድሕር ደኣ ሓደ ነገር ቁርብ ክቢዱልካ ከመይ ጌርካ ንስኻ ነዚ ነገር እዚ ትፃወሮ ዶ ትፃወሮ ገለመታት ትርእዮ ጠባይ ደኣ ኣሎ እምበረይ ኣብዛ ስራሕ እዚኣ ክትኣቱ እንከለኻ ንምንታይ ደኣ ደሞዝ ዝውሃብ ዘሎ? ንምንታይ ደኣ ኢልካ ንስኻ ኣስላም ኣይኮንካ ዘለኻ ንክትፀውም ንክትሰግድ ንክተብል ኣብዚ ኣይኮነን ፈተና። እቲ ናይ ብሓቂ ፈተና ኣብ ልዕሊኡ መፂኡ እቲ ንዓኻ ዝጋጠመካ ቀድር ትፈትዎ ክሞተካ እንከሎ ዝፈትዎ ነገር ክጠፍኣካ እንከሎ ካብ ዓድኻ ቢልካ ከምዚ ሕጂ እዞም ኣብ ቱርኪያ ተጋጠሞም ያኒ ስብሓን መሬት ተንቀጥቂጣ ኩሉ ንብረቶም እንታይ ዝበሃል ኣቢልዎ ፈሪሱ ብሓንሳብ ከመይ ዝኣመሰለ ገዛ ዝነበሮም ክንደይ ኣጥፊኦም ያኒ ስብሓን ዘብልዎ ያኒ ዝገዝእዎ ወይ ድማ ዘጥረዮ ገዛ ብሓንሳብ ተሓምሺሹ ሓሙኽሽቲ ኮይኑ ሓመድ ኮይኑ እዞም ሰባት እዚኣቶም ኣብ እንታይ ዝበሃል ተደርብዮም ኣብ ጎልጎል። ረብል ዓለሚን ስብሓን ወተዓላ ሓደ ነገር ካብኣቶም ክሪኦ ደልዩ ዘሎ እንታይ እዩ? እቲ ናቶም ዘሎ ረደት ፍዕል ናቶም ዘሎ መልሲ ግብሪ። ጠይብ ከመይ ገይሮም እዞም ሰብ እዚኣቶም እንታይ ዝበሃል ከብሉ እዮም? ኣልሓምዱሊላህ ረብል ዓለሚን እኮ ንኸይር ተዘይኮይኑ እምበረይ ንኻልእ እኮ ኣይኮነን እዩ እዚ ቀዲርዎ ዘሎ ገለ ኢሉ ሓደ ሰብ ከርኢ እንከሎ እቲ ጠባይ እምነቱ ብዛዕባ ናይ ረብል ዓለሚን ስብሓን ወተዓላ ኣብዚ ረብል ዓለሚን ስብሓን ወተዓላ ፍትነሉ ማለት እዩ። እምበረይ ሓደ እስላማይ ተባሂሉ ሲ ጾም እኮ ከቢድ እዩ ንዓና ገለመታት። ጠይብ ኦኬ ሓቢቢ ነቶም ካልኦት ደኣ ኸኒ ንዓኻ ጥራይ ከቢዱካ? ጠይብ እዚ ክሓስበሉ ኣለዎ ሓደ ሰብ። ያኒ ምንቅብጣር ገለመታት ዝበሃል የለን። ያ ጀና ያ ጀሃነም እያ እዚኣ እንታይ ዝበሃል የብላን። ባረከላሁ ፊክ ኣቡ ሓኒፋ። ሕራይ እዞም ኣብቲ ናይ ጉዳይና ክንምለስ ማለት እዩ። ብፍላይ ኣብዚ ሕጂ ግዜ ኣብ ስሕር ገለ ፀገማት ዘለዎም እሞ ምስ ናይ ሮመዳን ጉዳይ ፍሉይ ነገራት ክገብርዎ ዘለዎም ነገር ኣለዎ ድዩ? ወይሲ ክጥንቁሩ ድዮም ዘለዎም? ኣብዚ ሮመዳን እዚ ክብርትዑ ድዩ ዘለዎም? እንታይ ክገብሩ ኣለዎም? ሓንቲ ነገር ንሰማማዓላ ኣደምሶን፣ እቲ ሸይጣን ነቲ ወዲ ሰብ ኣብ ሕልንኡ ኣብ ኣተሓሳስባ ንኣቱ ዳ ኣሎ ከድክሞ ዝኽእል እምበሪ ንዑ ጠጠው ከብሎ ኣይክእልን እዩ ካብ ዝኾነ ዓይነት ናይ ዒባዳ። ኣነ ንሳይ ከይሰግድ ሲ እቲ ስሕሪ ወይ ድማ እቲ ሸይጣን እኮ እዩ ጠጠው ኣቢሉኒ ዝበሃል ኣበደን። ግን ኣብ ሓሳብ ነቲ ወዲ ሰብ ዲኻላ እዚ ከቢድ እንድዩ ወይ ኣይትኽእሎን ኢኻ፣ እዚ ከም እንታይ ዝበሃል ወስወሳ ማለት እዩ። ውስዋስ ኣይትኽእለን ኢኻ ኣይትብላን ኢኻ ገለ ምታት። ሕጂ እንድሕር ኣብዚ ንስኻ ብቐሊል ክትዓግቶ ትኽእል ኢኻ። ብድልካ ተስእ ብድልካ ያኒ ስብሓን ጀምራ እታ ተግባር ረኣይ እንታይ ንዓኻ ዓንቅፈካ ዝኽእል ነገር ኣሎ? ከማኻ ዝኣመሰሉ ካብ ናትካ ዝገደደ ዓይነት ናይ ሕማማትን ወይ ድማ ያኒ ኩነታት ዘለዎም። ጠይብ እዞም ሰባት እዚኣቶም ይሰግዱ ይፀሙ የብሉ ካብቲ ንስኻ ትገብሮ ዘለኻ ዝያዳ ዝገብሩ ሰባት ኣለዉ። ኣይዓንቀፎምን እዚ ነገር እዚ። እዚ ጠይብ ከም ፈተና ረብል ዓለሚን ስብሓን ወተዓላ ያኒ ሂቡካ ዘሎ ግን ደኣ ኸኒ ክዕንኩለካ ክዕንቅፈካ ዝኽእል ካብ ዒባዳ ናትካ ኣይኮነን። ረብል ዓለሚን ስብሓን ወተዓላ ብፍፁም ንወዲ ሰብሲ ከም ዕንቅፋት ነተን ደልይዎን ዘሎ ካብኡ ኣብ ህይወቱ ያኒ ማለት ከም ዒባዳ ሰላት ጾም ዘካት ሓጅ ገለ እዚ ኩሉ ረብል ዓለሚን ዝፈትዎ ካብኡ ንክገብሮ ደልዮ ዘሎ ረብል ዓለሚን ስብሓን ወተዓላ በቲ ብኡ ዝመፀ ዓይነት ናይ እንታይ ዝበሃል ናይ ፈተና ንበሎ። ሕጂ ሓደ ሰብ ካላስ እንታይ ዝበሃል ኣቢልዎ ኖ ብዝሒ ደም ገለመታት ስለ ዝነበሮ እንታይ ዝበሃል ኮይኑ ሸለል ኣትይዎ ገለመታት እዚ ከም ፈተና ረብል ዓለሚን ስብሓን ወተዓላ ዝህቦ ዘሎ ዳሕራይ ኣብቲ ዒባዳ ረብል ዓለሚን የፍክሰሉ ማለት እዩ። ጠይብ ያኒ ላ ተክሊፈ ኢላ ብስትጣዕ ረብል ዓለሚን ስብሓን ወተዓላ ንሓደ ሰብ ሓደ ነገር ግበሮ ክብሎ እንከሎ ረብል ዓለሚን ስብሓን ወተዓላ ብክንዲ ክእለቱ ክንዲ ፍልጠቱን ክንዲ ክእለቱን ላ ተክሊፈ ኢላ ብዕልምን ወስትጣዕ ተዘየሎ ሓደ ነገር ያኒ ከም ስሕሪ ይኹን ወይ ያኒ ከም ዓይኒ ሰብ ይኹን ወይ ጅኒ ኣትይዎ ንሓደ ወዲ ሰብሲ ክዕንቅፎ ካብ ሰላቱ ኣትሪፍዎ ካብ ጾሙ እኮ ይብኪርዎ ዝበሃል እዚ ድኽመት ናይቲ ወዲ ሰብ ደኣ ኣሎ እምበረ ጠይብ ሓይሊ ናይቲ ሸይጣን ክኾን ኣይክእልን እዩ ወይ ድማ ሓይሊ ናይቲ ስሕሪ ክኾን ኣይክእልን እዩ። ኣደምሶን ንዓና ተድልየና ዘላ ብምንታይ ኢና ነድክሞ ነቲ ንዓና ኣቢሉና ዘሎ ያኒ ንዓና ሃሲልና ዘሎ ጎዲኡና ዘሎ ብዒባዳ ናብ ረብል ዓለሚን ኩሉ ማ ናብ ረብል ዓለሚን ዝያዳ ንፅጋዕ ኩሉ ማ ረብል ዓለሚን ስብሓን ወተዓላ ነዚ ነገር እዚ የብሎ ማለት እዩ። ያኒ የቕልሎ ንዓኻ ኣብ ልዕሊኡ ሓይሊ በካ ረብል ዓለሚን ስብሓን ወተዓላ። ፈንስኻ ኣክንዲ ንዑ መመኽነይታ ትገብሮ ንመድከሚ ንዓኻ ንስኻ እንታይ ክትገብሮ ኣለካ? መመኽነይታ ንዑ ጌርካ መቕረቢ ናብ ረብል ዓለሚን ስብሓን ወተዓላ ንዓኻ ነቲ ዲንካ ክብ ዘብልን ከምኡ ድማ ነቲ ናትካ ዘሎ ጸላኢ ኣብዚ እዋን እዚ ክጎድኣካ ደልዩ ዘሎ ጠይብ ንዕኡ መጽቀጢ ትገብሮ ንስኻ ናብ ረብል ዓለሚን ኩልማ ትቐርብ ጸውም። ሕጂ ምሳሌ ኣደምሶን እንታይ ይብሉ መስለካ? ጠይብ እንድሕር ሓደ ሰብ ወስወሳ ካብ ሸይጣን በዚሕዎ ወይ ድማ ክርክር ናይ ሸይጣን ኣቢልዎ፣ ያኒ ብጣዕሚ ኖ ኣብቲ ናይ ሰላት ኣነ ድኪሙኒ ቢሉኒ፣ ሓተ ብጠባያ ተቐይረ ገለመታት። ሕጂ ሕቶ ሓተካ እንታይ ክገብር ይኽእል? ሓንቲ ካብታ ተቐዳዲምና ንብሎ እንታይ እያ? ጾም። ንምንታይ እዩ ንጸውም? ከምቲ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና፣ "እነ ሸይጣነ የጅሪ ምን እብኒ ኣደም መጅረ ደም።" ሸይጣን ኣብ ሰውነት ናይ ወዲ ሰብ እንድሕር ደኣ ኣትዩ፣ ሓደ ካብቲ ነገራት ዝገብሮ ንሱ ኣብ እቲ ደም ናይቲ ወዲ ሰብ እንድዩ ዝኾለል። እንተ ደኣ ንስኻ ሰምብረ ብዙሕ ትበልዕ ኣለኻ፣ ነቲ ትቦ ናይቲ ደም እንታይ ትገብሮ ኣለኻ ማለት እዩ? ተግፍሖ ኣለኻ። ንሱ ቀሊል ጌርካ ኣሎ። ንሱ እንታይ እዩ ዝበሃል? ያኒ ሰለል እንዳበለ ክነብል። ፈንታይ ይብሉ እቶም ዑለማ ማለት እዩ። እዚ ጠብዓን ቁርኣን ኣይኮነ ወላ ሓዲት ኣይኮነ፣ ግን ኣነ ብግምት ዝወሰድዎ ካብዛ ሓዲት እዚኣ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝበሉና፣ "እነ ሸይጣን የጅሪ ምን እብኒ ኣደም መጅረ ደም" ኢሎም። ነዚ ሸይጣን እዚ ንስኻ እንድሕር ደኣ ፍዕለን ክትከራኸሮ እንድሕር ደኣ ደሊኻ፣ ወይ ድማ ነዚ ሸይጣን እዚ እንድሕር ደኣ ክትድክሞ እንድሕር ደኣ ደሊኻ፣ እንታይ ግበር? ጹም። ጹም። ወዚኣ እንታይ ኣበየነይተን ሓዲት መጺኣ መስለካ ኣደምሶን? ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "ማዕሸረ ሸባብ መን ስተጣዐ ሚንኩም ልባኣተ ፈልየተዘወጅ።" ኣንቱም ያኒ መናእሰይ ዝኸኣለ ካባኻትኩም ይመርዓው፣ ዘይከኣለ እንታይ ኢሎም? ፈዓለይኩም ጾም። ጾም እንታይ ገብሩ ማለት እዩ? ነቲ ሸይጣን የድክሙ። ጠይብ፣ ፈኢነሁ ለሁ ውጃ። መከላኸሊ፣ ካብ ምንታይ መከላኸሊ? ካብቲ ሸይጣን ከየስሕተካ፣ ከየብለካ ገለመታት። ንስኻ ብዙሕ ትበልዕ ገለመታት ኣለኻ እንድሕር ኮንካ ስምዒትካ ናትካ ላዕሊ ኸይድ እዩ። ኩሉ ግዜ ኣደምሶን። ጠይብ፣ ብዙሕ ብልዒ እንታይ ይመጽእ ኣሎ ማለት እዩ መስለካ? ስምዒት ናይ ወዲ ሰብ። ሕጂ ሓደ ወዲ ሰብ ያኒ ናይ ስጋዊ ስምዒት ገለመታት መዓስ እዩ ዝበዝሖ ማለት እዩ? እንድሕር ደኣ ብዙሕ ዝበልዕ እንድሕር ኮይኑ። ብዙሕ ዝጸውም ሰብ እንድሕር ደኣ ኮይኑ፣ ወላሂ ሓንቲ ካብተን መከላኸሊ ናይዚ ወዲ ሰብ እዚ ኣብ ምዝማው፣ ኣብ ገለ ንኻይወድቕ እንታይ እያ? ጾም። ፈብኸምኡ እዮም ሰይድና ሙሓመድ ሰለላሁ ዐለይሂ ወሰለም ኢሎምና ጾም። ከምኡ ድማ ነቲ ወዲ ሰብ ትብሎ፣ እዚ ረመዳን ክመጽእ እንከሎ እኮ እንታይ እዩ ንዓኻ? ንዓኻ ደገፍን ሓገዝን ኣብዚ እዋን እዚ መቋጻጸሪ ናይዚ ንዓኻ ዘድክመካ ዘሎ። ምሽ ኣብዚ እዋን ንስኻ መሊስካ ክትደክም ኢኻ። ላ፣ እቲ ናትካ ዘሎ ዝከራኸረካ ዘሎ፣ ንዓኻ ዘብለካ ዘሎ፣ ጠይብ፣ ክደክም እዩ። ግን ንስኻ ነዛ ጾም እዚኣ ጽቡቕ ጌርካ ብላ። ያኒ እቲ ናይ ስፒሪቹዋል ሳይድ ዘሎ፣ እቲ ናይ መካኒካል ወይ ድማ እቲ ናይ እንታይ ዝበሃል፣ ናይ እንታይ ዝበሃል ኣይትርኣዩ። እቲ ናይ እንታይ ንብሎ ንሕና፣ ናይ ተግባራዊ፣ ጥሜት ማለት፣ ናይ ጥሜትን ጽምኣትን። ናይ ጥሜት፣ ናይ ጽምኣት፣ ንዑ ኣይትርኣዩ። ግን ደኣ ኸኒ ንስኻ እቲ ናትካ ዘሎ ስፒሪቹዋል፣ እቲ ናትካ ዘሎ ናይ መንፈሳዊ ዝኣመሰለ ርክብ ምስ ረብል ዓለሚን ስብሓን ወተዓላ፣ እዚ እዩ ዋጋ ናይቲ እንታይ ዝበሃል ዘብሎ ማለት እዩ፣ ናይቲ ጾም። እዚ እዩ ነቲ ጾም ዋጋ ዝህቦ። ኩሉማ ዝኸብር፣ ኩሉማ እቲ ናትካ ዘሎ እንታይ ዝበሃል፣ እቲ ናትካ ዘሎ ጾም ክቡር ይኸውን ኣብ ዓይኒ ናይ ረብል ዓለሚን ስብሓን ወተዓላ። ፈበዚ ዝኣክል እንታይ ንብሎም ነቶም ኣሕዋትና ማለት እዩ፣ ወይ ድማ ነተን ኣሓትና፣ ጠይብ፣ ረመዳን መጽእ ኣሎ፣ እዚኣ ሓንቲ ካብተን ዝበለጻ ያኒ እዋናት ነቲ ንዓኻ ኣብ ኩሉ እዋን ዘድክመካ ዘሎ ወይ ድማ ንዓኻ ዝጻረረካ ዘሎ ንስኻ ንኽተድክሞ። ባረከላሁ ፊክ ሸኽ ኣቡ ሓኒፋ፣ ዳርጋ እቲ ግዜ እውን ተወዲኡና ኣሎ። ኢንሻኣላህ ድማ ዝመጽእ ዘሎ ሰሙን ክንራኸብ ማለት እዩ። ጀዛከላሁ ኸይረን። ባረከላሁ ፊኩም ኢንሻኣላህ ተዓላ። ኣላህ ይሕፈዝኩም። ኣላህ ይሰልመክ፣ ኣላህ ይሰልመክ። ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ዘለኩም ሕቶታት እውን ኣብ መሰንጀር ክትሰዱልና ትኽእሉ ወይ ኣብ ዋትስኣፕ ወይ ኣብቲ ናትና ቁጽሪ ኣለኩም። ክትረኽብዎ ኢኹም ድሕር ኣቲኹም ኣብቲ ናይ ሸበከተ ሰላም ወይ ከዓ መርበብ ሰላም። ስለዚ ክትልእኩልና ትኽእሉ ኢኹም። በዚ ግን ናይ ሎም መዓልቲ ንሰናበተኩም። ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ።